كميس أنيحكم زخبركم تخطاتلتنا مدام قالح سبورت حزنا قريبنا لونا مكتتالكم مسانا يخون زخبركم تخطاتلتنا أبزنيلوم قدام تحسو مدام قالح سبورت أبتحتي زغر السوميات سبورتوان هاجرنا زبل عرستي ليلة مسكاب زخري تخطاتلتن أفكارتن سبورت زي هاسو سوميات سبورتوان هاجرنا زدس تحزنا قريبنا لونا أبزنيلو مقدمة كفالت حستن بقر ليلة مسفلو تقدامي بشكلتا نبر نفسي هريمانة تخستخن قروينا أدلاو نازت حستو أبال هزباو ركبات بوليس إرترا آتو إرمياس أسفايوم ني إرمياس لتساتفو بسمنان بسم كلهم سمعتن إنا مسجنا ناملو تحستو تمدب كنسقركم سنين مكتتال أولمبيكاوي تقدمي بشكلتا نفسي هر يمانة تخسته كينو مسات تصوتو تفتاوي أباي سلزنبرو كسابلومي مدارك زي ترخبهم بزحدة قفتي نيرو ميوم حنساب كاب كورشا بشكلتا حف انتيلو تقادمتي زح كولو يرأيوم تقادمتي نويح قريصوهم بمخاد كساب بزوريا زوتس بقوع ملكت بشكلتا زنبرو حيال تقادمي نيروم ازيك أما تقادمي أبشهن تشعات 290 كلتن ناقراويت غانتا إرترا وكيلو أب سودان إنا توادرو خليو بموت تفعليوم أب كشت توليدو زعابي يمانة تخسته أب عدو كساب شارشاي كفلي تماهيرو بدحريو نايكال أي درجات مرتو ناب أسمرا بمتع تقسيليوم يمانة ناي سدرقو كابتن حرشان سلعزنبرو كابن اشتقو أو ينطف نبرم بزي كازي أب ناي حاو متسجن بشكلتا انداج كليستا أب كبابي أب باشاول يسرح نيروم صبوك إلات معراي بشكلتا مسدل بدما أب كبابي كان بولو ناتو انداج كليستا كفيتو سرحو يغطل نيروم أب زسرح ناي شكليستا خلو يدما فقري مقدام بشكلتا كحدرو جمرم أب شعن شعاتم 287 أب ناي أبانتي زبهال زنبر ودر تمسكيبو كوادر جمرم أب تا فلما استوادر اللخاء كال أي درجة كم زحز حاو تمسجن يمانه يتقسم بزريو زنبر بقعات الدحري حد عامت كابناي أبانتي ناب كال أي ديفيجن نخسجر تفقدلهم أب شحن شعاتم 287 ناي داكورسو بشكلتا بمجزاء أب كال أي ديفيجن مس دهلاك تبهال غانتا تطرنفو كوادر جمرم بفوليك إلتن بقعات أزاورا دما نموادرتو الناس عرى كمر عوضات يبغانا تصفنا برم أب كال أي ديفيجن ون حد عامت متسنحة أب شحن شعاتم 288 ناب قدام أي ديفيجن تساقرم شعو كاب دهلاك بموطا مسكراي أباي تطرنفيو ودراتو زغطلم بقعتون مليسو وسيخنبر أين كان بزغاء نتوم كلمي صنحو مكراتن حيالاتن تقادمتن خسعرم أي سقمون بلعول أبركتو أخاء نقانتو كراي أبايتي حيالو جزي شامبيون قدامي ديفيجن كتكون أبكعيوم يمان أبتوان أب أديس أبابا زكايت زنبرة نايكفل هاجر إرترا تبهايلو زصوع زنبرة وددرات نأسمرا وكيلو بموددار وانت عاتيرو نابس مراهيم اللسنيروم بتناتو بقعت كأه أبشحن تشعتي 288 89 كمون شحن تشعتي 209 نسلست عمتاتا كتاتيلو نتا وانت كاو أديس أبابا نامبوك الهاجرو كمس إليوم بيت مدارك تقلبو زنبر بلصنتو ناوص هاجرات كيدو كوادادر سلسته مرصه ناب روسيا جرمن جيبوتن غبصن كينيان زامسل هاجرات بمغاش ابون زناد وصيتا مزغيبو يملس نيرو ناصنت مل هاجرنا مسكونه يمانه مسغانتا التحر بمطرناف صوتو قصيلو مستوم قداموت نهاجراويت كانتا ارترا زو كلو تقدادم تخا تمرصه إزي بقبل زبل ساقوا زفلت زنبر يمانه أبشحن شعاتم 209 كلتن مس هاجراويت غانتا إرترا كم حلقة غانتا خوينو ناب سودانا مرحوم أب سودان مالي هاجراويت غانتا لبيسو نبوت أتو إنا وهادن إن علين نكلو أو وددر بزقات أمو لعل موقت أير مالت كل بودي سولو هاندبت موداقيو نحوارو بموت تفليم دحر سلسة معلت دما رئيسو زحز صندوق ببانديرا إرترا تشفينو بفليت نفارت أسمراتيوم بعصر تتاتاش حت زبي أب سترخبولو خاء رئيساي ما نتخسته أب عد أشت بخبري حمد أدام لبسوم سنسرعت كبري ما نتخسته أب أوان منقار أسمغت نايتوم بخبري ناس نتنا نمساس تسو وسمعتاتنا منبارو فولي قبروم قال كافولي كلت يمانة تخستم حنساب حاف بمبال بشكلتا الناس نيه ننويح قعزو مغطال
ካብ ማእከል ተቃደምቲ ሃዲሙ ብምውፃእ ብልዑል ሓይሊ ስለ ዝውንጨፍ ከተርክቦ ጋደዩ መብዛሕትኡ ግዜም ተቃደምቲ ብዙርያ ይግልፎም ነበረ ንኣብነት ኣብ እንዳ ማርያም ናይ 120 ኪሎ ሜትር ኣብ ዝነበረሉ ውድር 80 ዙርያ ምስ ከዱ ንተወዳደርቱ ብዙርያ ገለፎም ጾታ 40 ዙርያ ምስ ተረፉ ከዓ እቲ ውድር ብዓወት የማነ ተዛዘመ ኣብ ቅጽበታዊ ውድር እውን ሓያል ብቕዓት ነይርዎ እዩ ንኣብነት ኣብ ከባቢ ሲነማ ሮማ ውድር ኣብ ዝነበረሉ ቢንያም በርህን ደሳለኝ ነጋሽን ናይ ቅጽበታዊ ውድር ሓያላት ዝነበሩ ምስ የማነ ተረፉም ኣብ ናይ 10 ዙርያ ከዓ ቅጽበታዊ ውድር ይካየድ ነበረ የማነ 3 ግዜ ብምስዓር መስመር ሕንጻጽ ምርጋጽ ከልኦም ኣብ ናይ መዛዘመ ከዓ ንራብዓይ ግዜ ስዒሩ ዋንጫን ብሽክለታን ተሸሊሙ ነፍሲር የማነ ተኸስተ በዓል ሓዳርን ኣቦ 6 ቆልዑ ነይሩ كبرى سمعتنا مس أولمبيكاوي تقدامي بشكلتا نبر يمانة تخصت زلالة تحس إخم كتكاتاتولو تسانيحكم أبز مسسوم الدما مس بروفيشنال تسعوتاي كعس أجرز نبر يوهانس زميكائيلن إفريم ملسن كان لاليكم مخانا نحبر أبزي مدرخات تحرجاك ما يمجمار تصوتات نامززام قصص خدهلو زلقزي أبلع لواي درجة زركبا كلوات نوانج أمن جبتا كتسيلا نسوتا في مدرخ تشامبيونز ليج يوروبيان ليجن زقبرك أسي اتعاب قاسيوم كابز حليفقن اتزعبيك أسي العلو خلقن كابز العلواي ليج نافتح تواي درجة زي مملاس زقبرك أسيوم أم مدرخ بريمير ليج بالسنمت 4 تصوتات تريفو أبزل لولو كلب نرويج كابتا مبل 10 شعبة تسارع تركب بورنموث بشد شنت ودحير عم مبل إسرا درجات تسارع اللام دارقا مملاسا زرقا قدمات مثل كلبات أستون فيلا واتفورد ويستهام دما أبز حرقا مملاس زنت على ونزولو كلبات نيز مدرخين بورنموث بيونايتد زوردا نحمش شب خلطة سعرت حويسكا أبتخطا تالي شومن تتصوتات سعرتها مزجوالام إذا كابزناي مملاس زواب بخلطنت بالحراز الكلب أبز سعب صوتا مس كلبات توتنهام ليستر سيتي مانشستر سيتي نيخون إذا صوتا كبد زبالة بمهان دما بورنموث زمد زعمت هابز مدرخ نيمهن لوا تخلو كيت صوبو تسبيد دكفتايم إذا كلب نابز درجات حدما واحد شرطات يخبلو استفالالو تنتنتي يزاربهم أستون فيلام إذا عمود أتا سليدا نايز مدرخ تركب كلب ساعات تصوتات بزي زخنا عود تكسكس زلا كلبيام كابتال عليا زلا بورنموث بحانتنت بدحيرة أبز درجات قميت ألام ولكن عبد نايز حلفة مسرح مسكار بزح وفر تكبرت إتسخف أقل كم حلا أقان تخوين إزمار حازلهم بلس أكفالي أن زخنا جاك جوريليش كابت كلب نمسنا حد سخبه سرحي خونام مانياتو بخلب يونايتد بعتو بزهدان زلو بمخانم لازم ما أزا كلبنا بتحتوي ديفيجن تميل ساكي أخلان بلس أتتصوت كتسئنيام واتفورد إذا أبز حلفة صوتا أب تشيلسي ناي سلسة بارو سعرات زمزقبت كلب سالساي تخطاطال سعرات يتمزقب زلام كابز ناي مملاس زبازر كبا كلبات بسلسة نتقول عيلات تركب إذا كلب دحرت التاريخ وزخونا عوتا أبلع ليفربول بإسران شعتن لكاتي قصاب حجي زخونا عوتا يمزقبتن إذا أبز مدرخ 5 عامت كيرا زلا كلب أبناي موداتات صوتا مسكلوات مانشستر سيتي أرسنال نيت صوتا خلو أبو مخانو أبز ليك ناي مسنحة تقولو أملك تحتو عطي يركب ويستهام 4 نتي كابزنا ناي مملاس زوازر كبا كلبات العيلة تركب إذا كلب كابزن استطعص خلبات زيادة أبز مدرخ ناي مسنحة تقولو علوام استرفات صوتات دمع مزن أبز زرزر تركبا كلبات نرويج واتفورد أستون فيلا بمخانو أمود أتت كايدو صوتا أقداس خونيم مخدع كبراتن كوران سمعتنا أبزن خزاز 4 صوتات تريفو زركب مدرخ بريمير منع ناب دحرت ملس منكا أبز مدرخ تسأنح أبزن تليفون زلوات صوتات نرئي خونيم نابزيناتات مسرح مسيجار تتصوت مسن السجر أصلت أنا مانشستر سيتي بيب غارديولا ناي بايرن مونيك ناي تسقام تخلخلاي ديفيد ألوان مسيجار حسيو خمزلو مرو حبريتا ميرا رافليتا ناي مانشستر سيتي كيفن دي بروين أبز كرامات كابسيت كم زي وكيلو حبيرو كتبل سبورزاس تبهلت مرو حبريتا قليتا إنجليزوات كليب إيفرتون دحركالي ناي بريمير ليج غانتان نوددر مفرام ناي ليلة ود إسران كلتن عمت برازيلو تخلالي غابرييل ماغالهيس مصنبرا المفرامو أبل كم زاتوت سكاي سبورتس حبيرام ريال مدريد ناب سربياوي أتقعي لوكا جوفيش كمس نزخل تقلبات كسمع دلوت كم زلا ماركا قليسام ليستر سيتي نستتصاوتاي ب31 مليون باوند كتفرمو كم اتخيلن مس وكيلو دمار ركب أكايدا كتكون كم اتخيلن يأمن إنتر ميلان ننا إيطاليا تخلخلاي إمرسون بالميرين ننا تشيلسي أتقعي أوليفير جوردن كاب تشيلسي خطفرمو مدليت كم زلوا مربح حبريتا جول تقيسام ود 25 عامت حالا ولدات زاك ستيفن ناكل تشحن 10 شعتن كلتشحن 20 جرمناويت كلب فورتونا ديسولدورف بلقاح تسغاغرو لغزي وديو ابز مصو صوتان نواد كلب مانشستر سيتي كملس كم زخون ESPN حبيرام تشيلسي نود 18 عامت يراوغاوي ناي كم تصوتاين مفرما زغبر قلس لمانشستر سيتي جوفنتوس تنصنبيراتن كم زلا يقلص علوم
ስፓኛዊት ክለብ ሪያል ቤቲስ ናይ ቅድማ አሰልጣኒ ዌስት ሃምን ማንቸስተር ሲቲን ዝነበረ ማኑዌል ፔሌግሪኒ ክሳብ 2023 ከሰልጥና ከም ዝረቆሓቶ ተፈሊጡ ፔሌግሪኒ ምስ ሲቲ ብምዃን ናይ 2013-14 ናይ ሻምፒዮንነት ክብሪ ፕሪሚየር ሊግን ክልተ ናይ ኤፍኤል ዋንጫ ክጓናጸፍ ዝኽኣለን ብተወሳኺ ድማ ንሪያል ማድሪድ ቪያሪያልን ማላጋን ኣብ ላሊጋ ክዕለም ዕድል ዝረኸበን ምኩር አሰልጣኒ እዩ እዚ ወዲ 66 ዓመት ቺሊያዊ ኣብ ወርሒ ታሕሳስ ካብ መዝነት ምዕላን ዌስት ሃም ከም ዝተባረረ ዝፍለጥ እዩ ክሮኤሽያዊ አከፋፋል ባርሴሎና ወድ 31 ዓመት ኢቫን ራኪቲች ካብ ክለባት ስፓኛ ዝኾና ሴቪያን አትሌቲኮ ማድሪድን ተገዳስነት ተረኺቡ ከም ዘሎ ማዕከናት ዜና ናይቲ ሃገር አፍሊጠን ፍቅሪ አሰልጣንን ተጻዋታይን ቀስ በቀስ ናብ ጉህድ ጽልኢ ብሓሙስ ንጎሆ አሰልጣኒ ዚነዲን ዚዳን አንጻር አላቬዝ ንዝካየድ ጸወታ ከም መዛዘመ ከም ዝርአ ድሕሪ ምግላጹ ድሒሩ ግን ተጻዋታይ ጋንታ ጄምስ ሮድሪገስ ጋንቱ ብዝተፈላለየ መጉዳእታት ሃጓፍን ከለዋ ካብታ ናብ ትግጥም ትጽንበር ጋንታ ከም ዘትረፎ ይፍለጥ እዚ ኮሎምቢያዊ ተጻዋታይ በአር አበርናቡ ናይ መወዳእታ ዝኾነ ግዜ ይሕልፍ ከም ዘሎ ማርካ ኣብ ዘውጻእቶ መግለጺ ሓቢራ ዘላ እዞም ተጻዋታይና አሰልጣንን በአር ኣምምናው በጺሖም ከም ዘለዎ እዩ ዝትንተን ሮድሪገስ ንቁጥር 10 ማልያሎስ ብላንኮስ ዝበቅዕ ሓደ ካብቶም ዝበለጹ ጸጋማይ እግሮም ዝጥቀሙ ተጻወት ክኸውን ዝኽኣለን ኣብ 2014 ዋንጫ ዓለም ብራዚል ሪያል ማድሪድ ቀልባ ድሕሪ ምስሓቡ ከም ኮኸብ ናብ ኣስተጸንበረን ኢልካ ናይ ኩዕሶ እግሪ ሞዩ ኣብዛ ስፓኛዊት ክለብ ብሓጺሩ ክትገልጾ ይከኣል ናይ መጀመርያ ኣዋርሕ ናብዛ ጋንታ ድሕሪ ምጽንባሩ ንስተገበሉ ትጽቢ ዝመለሰ ሮድሪገስ ማድሪድ ነዊሕ እዋን ተጸበየቶ ቁጥር 10 ክኸውን በቂዑ እዩ ምስ ግዜ ብቕዓቱ ቅንስ ተራኢ ሮድሪገስ ምስተውህቡን ድርኺቱን ድማ ስም ጥራሕ ሒዙ ክተርፍ እሞ ከዓ ኣብቲ ልዕሊ ጻዕሪ ንብቕዓት ዘቐድም በርናቡ ክብድ ዝበለ ይኸውን እዩ ስለዚ ድማ እዩ ኣብ መደባ ዚዳን ከኣትሁ ዘይርአ ዘሎ 18 ዓመት ደፊኑ ዝርከብ ሮድሪገስ ዘርእዮ ዘሎ ምግዳል ብቕዓት ካብ ኣካላዊ ኣእምሮኣዊ ምዃኑ እዩ ዝግለጽ ዘሎ እዚ ተጻዋታይ እምበኣር ሓድሽ ናይ ኩዕሶ እግሪ ህይወቱ ዳግም ንምብርባር ክኽእል እንተኾይኑ ኣብ ካልእ ጋንታ ጥራይ ዝትግበር ምዃኑ ተንተንቲ ይጠቕሱ ኣብዚ ቀዳም ሰንበት እምበር ሊጋት ኤውሮጳ ብዝተፈላለየ ጸወታታት ሰሪዐን ኣለዋ ውድድር መድረኽ ፕሪሚየር ሊግ ሎሚ ቀዳም ካብ ሰዓት 3 ፈርቓናት ሒዙ ዝፍልም ኮይኑ ኖርዊች ሲቲ አንጻር ዌስት ሃም ዩናይትድ ዋትፎርድ አንጻር ኒውካስትል ሊቨርፑል አንጻር ባርንሌይ ሼፊልድ ዩናይትድ አንጻር ቸልሲ ብራይተን አንጻር ማንቸስተር ሲቲ ዝጠማጥማሉ ግጥም ክህሉን ከሎ ጽባሕ ሰንበት ድማ ወልቭስ አንጻር ኤቨርተን አስቶን ቪላ አንጻር ክሪስታል ፓላስ ከምኡውን ሰዓት 7 ፈርቓን ምሸት ግጥም ደርቢ ናይ ሰሜን ለንደን ክለባት ዝኾና ቶተንሃምን አርሰናልን ከሳላስሉ بدحر زدما بورنموث አንጻር ሌስተር ሲቲ ጸወታ እንከካይደን ኣብ ላሊጋ ስፓኛ ኦሳሱና ምስ ሴልታ ቪጎ ባርሴሎና ምስ ሪያል ቫላዶሊድ ከምኡን አትሌቲኮ ማድሪድ ምስ ሪያል ቤቲስ ሎም ቀዳም ክጻወታ መደብ ክትሓዘለን ከሎ ጽባሕ ድማ ኤስፓኞል ምስ ኤባር ሌቫንት ምስ አትሌቲኮ ቢልባኦ ሌጋንስ ምስ ቫሌንሺያ ከምኡን ሴቪያ ምስ ማሎርካን ግጥመን ከሰላሰላን አመድራኽ ሰራይት አላድማ ሎም ቀዳም ላዚዮ አንጻር ሳሱሎ ብሬሺያ አንጻር ሮማ ጁቬንቱስ አንጻር አትላንታ ክጻወታ ከለዋ ጽባሕ ሰንበት ድማ ጌኖዋ አንጻር ስፓል ካጊላሪ አንጻር ሌቼ ፊዮረንቲና አንጻር ሄላስ ቬሮና ፓርማ አንጻር ቦሎኛ ዩዲኔዜ ምስ ሳምፕዶሪያ ናፖሊ ድማ ምስ ኤስ ሚላን ጸወታ ከለወኒ ብዘይካዚ እዚ ኸበርኩም ሰማዕትና ዕጫ ቻምፒየንስ ሊግን ኢሮፓያን ሊግን ትማሊ ዓረቢ ድሕሪ ቀጥሪ ወዲቑሎ እቲ ዝመጽ ወርሕና ሓሰ ዕለ 7 ጸወቱ ዝፍልም መድረኽ ቻምፒየንስ ሊግ እንተሪና ኣቕዲመን ኣብ ልዕሊ መጋጥምተን ዓወት ዘመዝግባ አርቢ ሌፕዚግ አንጻር አትሌቲኮ ማድሪድ አትላንታ አንጻር ፒኤስጂ ክበጽሕ ከሎ ናይ ሓደ እግሪ ጸወታ ዝተርፈን ብሰንኪ ኮሮና ቫይረስ ጸወተን ዘቋረጻ ክለባት ድማ ካብ ሪያል ማድሪድ ወይ ማንቸስተር ሲቲ ዝሓለፈት አንጻር ሊዮን ወይ ጁቬንቱስ ክትገጥም እያ ብተማሳሊ ካብ ናፖሊ ወይ ባርሴሎና ዝሓለፈት ድማ አንጻር ቸልሲ ወይ ባየር ሙኒኽ ኣብ ናይ ርብዕ ፍጻመ ዕጫ በጺሕወን ኣሎም ብሰንኪ ኮሮና ቫይረስ ጸወተን ዘቋረጻ ክለባት ናይ ካልኣይ እግሪ ጸወተን 7 ነሓሰ ከም ዝፍለም ዝፍለጥ ኮይኑ ናይ ርብዕ ፍጻመ ጸወታ 12 ክሳብ 15 ነሓሰ ኣብ ከተማ ሊዝበን ናይ ፍርቂ ፍጻመ ጸወታ 18 19 ነሓሰ ኣብ ከተማ ሊዝበን ከምኡን ናይ ፍጻሜ ጸወታ 23 ነሓሰ ኣብ ከተማ ሊዝበን ስታዲዮ ዳሉስ ክኸውን እዩ بزيكازون عجا إيروبيان ليج وديقلهم إيروبيان ليج حمشتنا حساس فيلم كانوا بازل أنصار إنتراك فرانكفورت باير ليفركوسن أنصار رينجرز كوبنهاجن أنصار إسطنبول بايوكشير إنتر ميلان أنصار جيتافه مانشستر يونايتد أنصار LASK سيفيا أنصار روما شاكتار دونسك أنصار وولفسبرغ ولفرهامبتون دما أنصار أولمبياكس عجا بصحون عليهم نايكل أجرت صوتا دما 10 حدا حسك خونيهم كابزن كلابات نامناي ربع فصامي زحلفا دما 16 حسك خون كله ናይ ፍርቂ ፍጻሜ ጸወታ ድማ 21 ነሐሰ መደብ ተታሒዙሎም ናይ ፍጻሜ ጸወታ ግን ዕለትን መዓልትን ኣብ ዝቕጽል መዓልቲ ክወጽዩ
ኣብዚ ግዜ እዚ ስሙ ምስ ዓበይቲ ክለባት ኤውሮጳ ዝለዓል ዘሎን ልዕሊ ዕድሚኡ እሸቶ ዘመዝግበን ኣብ ንኡስ ዕድሚኡ ብድንቂ ብቕዓቱን ድማ ማዕከናት ዜና ተዛረበ ኣብዚ ሕጂ ግዜ 20 ዓመት መሊኡ ዝርከብ እንግሊዛዊ ኣጥቃዒ ዋኒን ጀርመናዊት ክለብ ብሩስያ ዶርትመን ዝኾነ ጃዶን ሳንቾ እዩ እዛ ኣጥቃዒ ኣብ ዝቐረባ ግዜ ስሙ ብተደጋጋሚ ምስ እንግሊዛዊት ክለብ ማንቸስተር ዩናይትድ ክስመ ቀኒ ጥራይ ዘይኮነ ደገፍቲ ማንቸስተር ዩናይትድ ኣብ ጎኒ ፖል ፖግባ ብሩኖ ፈርናንደስ አንቶኒዮ ማርሻል ከምኡውን ማርኮስ ራሽፎርድ ብምቕማጥ ናይ ሕልሚ መስመር መጥቃዕቲ ናይ ዓመት 2020-2021 ከስርሖም ክኢሉ እዩ እዚ እንግሊዛዊ ኣጥቃዒ እዚ ቅድሚ ኣብዚ ሕጂ ግዜ ዘለዎ ብቕዓት መብፅሑ ናይ ፕሪምየር ሊግ ዘመኑ ክዝከር ከሎ ካብ ዋትፎርድ ወፂኡ ምስ ቀንዲ መቀናቕንትን ጓል ከተማን ማንቸስተር ዩናይትድ ዝኾነት ማንቸስተር ሲቲ 2 ዓመት ገይሩ ምንባሩ ናይቲ ማል ተዘክሮ እዩ ምናልባት ናይ ሽዑ ታሪክ ከይድገሞ ድማ ሕጂ ዝወስዶ ስጉምቲ ዘየጣዓስ ክኸውን እዩ ምኽሪ ኣፍቀርቲ ስፖርት ብኻልእ ወገን ክርአ እንከሎ ድማ ናብ ማንቸስተር ዩናይትድ ክግዕዝ ዘለዎ ተኽእሎ ምናልባት እዚ ወዲ 20 ዓመት ኮኸብ ኣጥቃዒ ኣብ ጀርመን ብደገፍቲ ክለቡ ኣዝዩ ፍቱው ምዃኑን ክለብ ድማ ብዙሕ ታሪክ ክሰርሖ ዘለዎ በምህላው ካልእ ናብ ማንቸስተር ዩናይትድ ተመሊሱ ንኸይፃወት ከይገብሮ ዝስጋእ እዩ ማንቸስተር ዩናይትድ ኣብዚ ግዜ እዚ ናብቲ ተጻዋታይ ከሎ ኣብ ትሕቲ ሰር ኣሌክስ ፈርጉሰን ኮይኑ ዝሕልፎ ዝነበረ ድሙቕ ዓወታት ንምምላስ ኣብ ትሕቲ ኦሊ ጉናር ሾልሻየር ኣብ ናይ መስርሕ ምስጋር ለውጢ እያ ዘላ ናይ ዝውፅኢ ድማ ኣብ ዘለና ዓመት 2019-20 መንእስያት ኣጥቃዕቲ ዳንኤል ጄምስን ማንሶን ግሪንውድን ምስተዋህቦም ናይ ምስላፍ ዕድላት ከም ኮኸብ ደሚቖም ይርከቦም ሳንቾ ምዝውስኹም ድማ ኣብ ቅድሚት ምስ ማርሻልን ራሽፎርድን ኣቐሚጥካ ወፊሩ ብዘይሽቶ ዘይምለስ መስመር መጥቃዕቲ ምስራሕ እዩ ሕልሚ ሾልሻየር እቲ ዝዓቢ ዕንቅፋት ናይ ማንቸስተር ዩናይትድ ምባር ባጀት ናይ ሳንቾ እዩ ዩናይትድ 85 ሚሊዮን ዩሮ ክትቀርብ ከላ ካብቲ ብዶርትመን ዝቐረበ ዋጋ ሳንቾ ግን ኣዝዩ ከም ዝረሓቐ እዩ ዝንገር ዘሎ ምክንያቱ ክለቡ ዶርትመን 100 ሚሊዮን ዩሮ ክትቀርብ ትኽእል ክለብ ክትወስዶ ትኽእል እያ ስለ ዝበለት እዩ ዘይከም ካልኦት ክለባት ብሰንኪ ኮሮና ቫይረስ ዝወረደን ቁጠባዊ ቅልውላው ለንናዊት ክለብ ቸልሲ ነተጻወታ ካብ ደሞዞም ብዘይ ምቑራጻ ጥራይ ዘይኮነ ሱምያ ተጻወቲ ኣፈሪማያ ገና እውን እዛ ብሩሳዊ ቢሊዮነር ሮማን አብራሂሞቪች እትውነን ክለብ ድሕሪ ኣወርሒ ጥሪ ናይ ክንፊ ኣጥቃዒ ክለብ ኣያክስ ሞሮካዊ ሓኪም ዛይች ብ37.5 ሚሊዮን ዩሮ ምፍራማ ነቲ ኣብዚ ግዜ እዚ ሓደ ካብቶም ብድንቂ ብቕዓት ስመ ተጻወቲ ዝኾነ ጀርመናዊ ቲሞ ቨርነር ካብ ክለብ አርቢ ሌፕዚግ ብ47.5 ሚሊዮን ዩሮ ኣፈሪማተላ በዚ ከዓገበ ድማ ኣብ ክረምቲ ተወሳኺ ተጻወቲ ንምፍራም ከም መደብ ሒዛ ተሰራሐላ ሳንቾውን ምዛለናዊት ክለብ ስሙ ክልዓል ቅንዩ እዝግን ቅድሚ ንቲሞ ቨርነር ምውናናዩ እዛ ብዘብሉስ መፀውዒ ስም እትፍለጥ ክለብ ቸልሲ ንቲሞ ቨርነር ንምፍራም ዘውፃእቱ ባጀት ክርአ እንከሎ ትሕቲ ፍርቂ ዋጋ ናይ ጃዶን ሳንቾ እዩ እቲ ምንታይሲ ዋጋ ቨርነር 47.5 ሚሊዮን ዩሮ ዋጋ ሳንቾ ድማ 100 ሚሊዮን ዩሮ ስለ ዝኾነ እዩ በዚ መሰረት ድማ እዛ ለንናዊት ክለብ ዝተረፋ ባጀት ቆጢባ ኣብ ዝክራማት ኣብ ካልኦት ተፃወቲ ከተውዕሉ ምዃና እዩ ብትኽተሎ ዘላ ስልቲ ኣብ ምፍራም ተጻወቲ ድማ እዛ ለንናዊት ክለብ ኣብ ምፍራም ተጻወቲ ዝናድ ምንቅስቓስ ትገብር ከም ዘላ እዩ ትንተና ዝበዝሑ ኣፍቀርቲ ስፖርት ብቐንዱ ድማ በዛ ለንናዊት ክለብ ቸልሲ ዝህደኑ ዘለዉ ተጻወቲ ናይ ጸጋም ተኸላኸላይ በን ቺልዌል ናይ ሌስተር ሲቲ ከምኡውን ናይ ክንፊ ኣጥቃዒ ኪያ ሃቨርትስ ናይ ባየር ሌቨርኩሰን እዮም እንግሊዛዊ ኣሰልጣኒ ክለብ ቸልሲ ፍራንክ ላምፓርድ ድማ ናይ ቸልዌል ውዕል ምስ ዛዘመ ናብ ናይ ሳንቾ ዕዳጋ ክትፅንበር ምዃን እዩ ሓቢሩ ዘሎ እዚ ምስ ሰምር ድማ እዚ ወዲ 20 ዓመት ዝኾነ ሳንቾ ምዛ ብመንእስያ ተጻወተ ጥራይ ዝተኸበት ናይ ላምፓርድ ቸልሲ እጹብ ድንቂ ከብሎ እዩ ነቲ ኣብ ማእከል መስመር መጥቃዕቲ ዝስለፍ ወዲ ሃገሩ ንሳንቾ ታሚ አብርሃም ብቲሞ ቨርነር ቀይርካ ብየማንን ጸጋምን ሳንቾን ሓኪም ዛይችን ኣሰሊፍካ ንመስመር ምክልኻል ክለባት ዓዲ እንግሊዝ ሓደጋ መውዳቕ እዩ እቲ ዕላማ ናይዞም ኣብ መስመር መጥቃዕቲ ብሉጽ ብቕዓት ዝውንኑ ተጻወቲ ምዋሃድ ድማ ወላውን ነቶም ኣብ መስመር ምክልኻል ዝበሉጽ ብቕዓት ዝውንኑ ተጻወቲ ክለባት ዓዲ እንግሊዝ ርእሲ ሕማም ክኾኖም ከም ዝኽእል እዩ ርእይቶ ተንተንቲ ስፖርት ልክዕ ከም ሶልሻየር ኣብ ማንቸስተር ዩናይትድ ላምፓርድ ድማ ኣብ ቸልሲ ነታ ክለብ ኣብ ምህናጺ ዝርከብ ኣብ ፈለማ ናብዛ ክለብ ምስ መፀ ምስቲ ኣብቲ ክለብ ጸኒዑ ዝነበረ ናይ እገዳ ምፍራም ተጻወቲ ላምፓርድ ተጻወቲ ብዘይ ምፍራሙ ክንቀፍ ጸኒሑ እዩ ሕጂ ግን እቲ እገዳ ምስ ተላዕለ ብሉጻትን ሱምያትን ተጻወቲ ኣብ ምህዳን ይርከብ ሳንቾ ናብ ቸልሲ ምፅንበር ድማ ድሕሪ ኣርየን ሩበንን ዳሚር ዳፍን ኣብታ ክለብ ዘንጸባረቆ ብቕዓትን ኣብ መድረኽ ፕሪምየር ሊግን ኤውሮጳዊ መድረኻት ዘምጽእዎ ጽልዋን ሳንቾ ኣብ ንኡስ ዕድሚኡ ክደግሞ ኣይክጽገ ምንዩም በቀንዱ ድማ ሳንቾ ናብ ለንደን ምዝመጽ ናብታ ዝዓብየላ ከተማ ዘቅርቦ ክኸውን እዩ ከተማ ከኒንግተን
ሳንቾ ኣብዛ ከተማ ከም ዝዓበዩ ዝፍለጥ ቅድሚ ናብ ዋትፎርድ ምጽምባር ድማ ከወዲ 7 ዓመት ኣትሒዙ ደጋፊ ክለብ ቸልሲ መንባር እዩ ዝንገረሉ ዝኾነ ኮይኑ ግን ንመውናን እዚ ወዲ 20 ዓመት ኣጥቃይ ዝተሃድን ዝያዳ ብማንቸስተር ዩናይትድ ይቕለስ ከም ዘሎ እዩ ዝተፈላለዩ መርበብ ሓበሬታ ስፖርት ዝገልጻ ሳንቾ እቲ ዝበለጸ ኣብዛ ዘለዋ ክለብ ብሩሲያ ዶርትመንድ እንተጸኒሑ ካልሪኢቶ ተንተንት ስፖርት ሳንቾ ብዘለዎ ብቕዓትን ምውሃድን ብደገፍቲ ይፍቱ ብደቂ ክለቡ ተጻወተ ድማ ምስጉን እዩ ይብሉ እቲ ዝቐለለ ፍታሕ ግን እዚ ኣይኮነን እቲ ምንታይሲ ሳንቾ ምስ ክለቡ ናይ ምንዋሕ መደብ ይብሉን ንሱ ናብ ፕሪሚየር ሊግ መኻድዩ ትምኒቱ ይብሉ ሳንቾ ምስ ክለቡ ክሳብ 2022 ዘጸንሕ ክውዕል እዩ ዘለዎም ክለቡ ዶርትመንድ ግን ኣታዊታታ ንምዕባይ ኣብ ዝክረማት ክሸጦ ምስ ደሊ ጥራዩ ምክንያቱ እተን ነዚ ጻወቲ ኮንንኦ ዝደልያ ክለባት ነቲ ክሳብ 2022 ዘጽንሕ ውዕል ክሕውያ ስለ ዝግደዳዩ ክለቡ ክሳብ ንዓመታ ብዘይ ምሕዳስ ውዕል እንተ ኣጽኒሓቶ ግን ብዘይ ዝኾነ መክሰብ ክትኮስረያ ምክንያቱ ብነጻ ዝውውር ናብ ዝመረጻ ክለብ ክኸይድ ዘገድዶ ስለ ዘየለም ኣብ ወንበር ፋይናንስ ክለብ ዶርትመንድ ዝኾነ ሃንስ ጆዋቺም ዋትስክ ንሳንቾ ክሳብ ዓመተ 2020-2021 ዝመጽእ ዓመት ምዃኑ ኣብታ ክለብ ከጽንሖ ምዃኑ ብርእሰ ተኣማንነት ተዛሪበሎም ካብታ ክለብ ክሰዶ ተኾይኑ ድማ ትሕቲ 100 ሚልዮን ዩሮ ከም ዘይኮነ እዩ ኣፍሊጡ ዘሎም ወላካ ዶርትመንድ ብሰንኪ ኮሮና ቫይረስ ኣውሪድዎ ዘሎ ቅጥባው ቅልውላው ክለባት ንዋጋ ሳንቾ ናይ 45 ሚልዮን ዩሮ ከተጉድሎ ትጽቢት እንተተገበረላ እዚ ኣብ ወንበር ፋይናንስ ሃንስ ጆዋቺም ግን ሳንቾ ብቕናስ ዋጋ ማለት ዲስካውንት ከም ዘይሽየጥ እዩ ኣፍሊጡ ዘሎም ነዚ ተባሂሉ ዘሎ ዋጋ ተኸፍል ክለብ ክንደናይ ከይትርከብ ናይ ኮሮና ቫይረስ ቀነስ ዋጋ የለን ኣብ ዝሓለፈ ዓመታት ብዙሓት ተጻወቲ ሸይጥና ኢና ኣብ ዝመጽእ ዘሎ ክረማት ግን ተጻወቲ ክንሸይጥ ኣይመስለንን ክብል ተዛሪቡ ሳንቾ ምስቲ ኣብ ወርሒ ጥሪ ናብዛ ክለብ ዝተጸንበረ ኖርዌጃዊ ኤርሊን ሃላንድ ፈጢርዎ ዘሎ ምውሃድ ዝናኣድ ምዃኑ ነቲ ብኣሰልጣኒ ዶርትመንድ ሉሲን ፋብሬ ዝተዋህበ ናይ 3-4-3 ስልቲ ድማ ምስ ሃላንድ ብዝግባእ መሊኽዎ ብምህላው ሳንቾ ንዝያዳ ምዕባለን ታሪክ ምስራሕን ንሓደ ዓመት ማለት ክሳብ 2021 ኣብ ዶርትመንድ እንተጸኒሑ መደምደምታ ኣፍቀርቲ ስፖርት ክለባት ቸልሲን ማንቸስተር ዩናይትድ ድማ ንመውና ነተጻወታይ ክሳብ ንዓመታ ክጽበያዴን ወላስ ሓሳብን ክይራ ግዜ ዝምልሶ ክኸውን እዩ مباركس كوراتن كوران سمعتنا نلوم زدالنا زيناتات سبورت أبزازيمنا لنا مساهم تنحنا روبي البرخات هينوك عبازقن داناي تسفازقنينا سسنايو